ጥንታዊ ስልጣነታት ዓለምን ዘይሃስስ ልግስታቶምን ዛጊድ ክሳዕ ሕጂ እውን ኣብ ዝተፈላለየ ኩርናዓት ምድርና ዘመናት ተሻጊሮም ምስ ዓሻራታቶም ቁልጭ ኢሎም ኢና ንዕዘብ። መዘክር ታሪክ ጥንታዊ ስልጣነታትን ትንግንፅል ካብ ሩባጥ ግሪስን ኤፍራጥስን ፈሊሙ ነዊሕ ዋሕዚ ስርወ መንግስትታትን ስልጣነታትን በቂሎም ከምዛ ዓብይላ ዝነገረላ ህጉረ ኤሽያ ፈሊማ ትጥቀስ። ኤሽያን ሃገራት ኤሽያን መበቆል ጥንታውያን ሃይማኖታት ዓለም ብዙሓት ዘርፍን ሕብርን ባህልታት ፍሉያት ቅድታት ስነ ህንፃን መቃብራትን ኮታስ ኣብ ብዙሓት ዓውድታት ስነ ከዋኽብቲ ሒሳብ ማሕበራዊ ሳይንስን ናብራን ዓውዲ ሕክምናን ብሓፈሻ ክሳዕ ሕጂ ኣብ ተግባራዊ ዓለም እንምልከቶም ውፅኢታውያን ምህዞታት ዝወነና ምዃነን ርኡይ ሓቂ ካብ ሃገራት ኤሽያ ብበዝሒ ዝብርቕ ሕብርን ሃይማኖትን ባህልታትን ጥራሕ እንተይኮነስ ብበዝሒ ህዝቢ እውን እትጥቀስ ሃገረ ህንዲ ብዙሓት ዓሻራ ጥንታውያን ስልጣነታት ኣጓጓ ዘዕቆበት ጥንታዊት ሃገር ምዃና ይሕብር። ህንዲ ኣብ ታሪኻ ብዙሓት ስርወ ንግስና ዝተኣናገደት እንትኾን ኣብ መንጎ 16 ክሳብ 18 ክፍለ ዘመን ብዝነበረ ስርወ መንግስቲ ኣብ ኣግራ ዘመናት ተሻጊሩ ብሕጂ እውን ዝቕፅል ውቁብ ታሪክ ከዘንቱ ዝቆመ ውቁብ ህንፃ ፍቕሪ ኣብ ሕርያና ተረኽ ክነላልየኩም ፈቲና ሰዓቡናት እዩ። ኣብቲ ግዜቲ ኣብታ ሃገር ናብ ስልጣን ዝወፀ ስርወ መንግስቲ ምጓል ወታደራውን ፖለቲካውን ዓቕምታቱ ብምሕያል ብዙሓት ገበርቲ ቦታታት ብምቁፅፃር ሰፊሕ ግዝኣት ከመሓደር ዝበቕዐ ብርቱዕ ስርወ ንግስና ምንባሩ ይግለፅ። 1607 ኣቆፃፅራ ኣውሮፓውያን ናይ ስርወ ንግስና ምጓል ራብዓይ ንጉሰ ነገስት ፍቱው ውላድ ዝኾነ ወዲ 15 ዓመት ንኡስ ልኡል ኩራ ብዓጀባ ቤተ መንግስቲ ሚና ባዛር ኣብ ዝተረኸበሉ እዋን ነይሩ። ዘመን ተሳጋሪ ህንፃ ዘቆመ ፍቕሪ ዝተጠንሰሰ ናይቲ እዋን ንኡስ ልኡል ያይንቲ ባህሪ ኣልባሳት ናብ ዝወቀበት ፐርሻዊት ልዕልቲ ኣርጁማን ባኑ ቤጉም ዓሪፈን። በዛ ውቅብቲ ልዕልቲ ኣርጁማን ባኑ ቤጉም ልቡ ከም ዝተሰለበ ንወላደቡ እኳ ንምዝራብ ግዜ ወሰደሉ። ኣብ መብዛሕትኡ መዛግብቲ ልኡላን ሃገርናን ዝተፈላለያ ሃገራት ዓለምን ከም ንዕዘቦ ፍቕሪ ትሕቲ ፖለቲካዊ ረብሓታትን ጥምረታትን ተረጊፁ ልቢ ስለ ዝወሃገ ፍቕሪ ስለ ዝሓየለ ጥራሕ ልኡላን ዘፍቀርዎ ክምርዓው ይክእሉን። ልኡላን ኮነ ነገስታት ንፖለቲካዊ ጥቕሚ ክበሃል ንዲፕሎማስያዊ ትርፊ እውን ብፍቕሪ ዘይተጠመሩ ብዙሓት ፖለቲካዊ መርዓታት ምክያድ ብሰፊሑ ዝተለመደ ናይ ቤተ መንግስቲ ናይ ሓዳር ስልቲ እዩ። ልኡል ኩራ ዋላ እኳ ብፍቕሪ እታ ምዕርግቲ ፐርሽያዊት ልዕልቲ ተተንበርከኸ ሓለፋ ፍቕሩ ፖለቲካዊ ረብሕኡ ኣብ ግምት ብምእታው ኣብ መዓልቲ ልደቱ ከም ባህጊ ልቡ ክሕፀ በቂዑ። ብርግፅ እውን እዚ ፍቕሪ ካብቲ ዝተኣቀደሉ ፖለቲካዊ ትርፊ ሓለፋ ተምሳሌት ዘመን ተሳጋሪ ፍቕሪ ክኸውን በቂዑ። ልኡል ኩራ 1602 ኣቆፃፅራ ኣውሮፓውያን መጋቢት 27 ምስታ ብወርቅን ኣልማዝን ኣጊፃ ብውቅባት ዕንቁታት ዘጌፀ ሃሪ ኣልባሳታ ማዕሪጋ ብውቅባት ዓጀብታ ተማእኺላ እንትትረአ ወርሒ እኳ ብግርማኣ ተሓፍረላ ዝተባሃለላ ቆንጆ ልዕልቲ ኣርጁማን ባኑ ቤጉም ጋብምኡ ኣሰረ። ልኡል ኩራ ነዛ ምልክዕቲ በዓልቲ ቤቱ ሙምታዝ መሃል ማለት እውን ካብ ቤተ መንግስቲ ዝተመረፀት ክብል ሰሚያ። ሰሙጓል ሓያላት ተዋጋእቲ ህዝብታት እዮም። ስረ መሰረቶም ካብቶም ፍሉጣት ናይ ሞንጎል ስርወ መንግስቲ እዩ ዝለዓል። ሞንጎላውያን ኣብ ታሪክ ኤሽያ ሓያላት ተዋጋእትን ወረርትን ብምዃኖም ቻይናን ከይተረፈ ናታቶም ወረራ ንምምካት ነይሩ። ንዓርሳ ብነዊሕ ሓፁር ዝተወሰነት ክብል መዛግብቲ ታሪክ የርድኡ። ስርወ ንግስና ምጓል እውን ከም ኣቦታቶም ብጣዕሚ ገዚፍ ስልጡንን ሃፍታምን ስርወ መንግስቲ ዘመሓድሩ ክኾኑ በቂዖም። ምጓላውያን ተኸተልቲ ሃይማኖት እስልምና እንትኾኑ ናይ ብዙሃን ሃይማኖት ህንዱ ኣኽቢሮምን ኣወሃሂዶምን ዓብይ ስልጣነ ዝወነኑ ክኾኑ በቂዖም። ናይዚ መቐፀልታ እውን እዩ 1617 ኣቆፃፅራ ኣውሮፓውያን ናይቲ እዋን ወዲ 25 ዓመት ንኡስ ልኡል ኩራ ኣብ ግዝኣቱ ዝተላዕሉ ዓመፅቲ ብምድምሳስ ዓወት ኣብ ልዕሊ ዓወት ደራሪቡ እንትምለስ ንጉሰ ነገስት ኣቦኡ ነቲ ፍትው ወዶም ሻጅሃን ናይ ዓለም ንጉስ ክብሉ ዝሰመይዎ። ገና ንዘይነገሰ ልኡል ከምዚ ዓይነት መዓርግ ምሃብ ንተኸታታሊ ፖለቲካዊ ምህዳር እቲ ዘመን ዘሕልፎ መልእኽቲ ግልፂ እዩ።
ሻጃሃን እውን ከም ኣቦታቱ ፖለቲካውን ወታደራውን ልዕልና ንግስንኡ ሕይሉ ከም ዝኸይድ ዝተዋሃበ መእንፍቶ ካብ ምዃኑ ሓሊፉ ንናይ ቀረባ ናይ ስልጣን መናሓንሕቱ እውን ናይ ሰዓባይ ንጉሰ ነገስት በትሪ ጨባጢ ሸኸት ከም መላኸት ከም ዝተደለየ የርድእ። ኣብዚ ኩሉ ግዝያት እውን ናይ ቤተ መንግስቲ ዕንቁ ኢሉ ዝፅውዖ ናይ ቁልዕነት ፍቕሪ ውቅብቲ በዓልቲ ቤቱ ሙምታዝ መሃል ኣብ ዝወፈረላ ዓውዲ ኩሉ ካብ ጎነይ ተፈለይትን። ናይ ቤተ መንግስቲ ጸሓፍቲ ዜና መዋዕል ኣብ መንጎኦም ዝነበረ ፍቕሪ ብኸምዚ ይገልጽዎ። ኣብ መንጎ ሻጃሃንን ሙምታዝ መሃልን ዝነበረ ፍትወትን ፍቕርን ቅድሚ ሕጂ ካብ ዝነበሩ ናይ ዝኾነ ዓዲ ናይ ልኡላን ፍቕርን ጥምረትን ኩሉ ሓለፍ ኣለዎ። ሻጃሃን ንሙምታዝ መሃል ዘለዎ ፍቕሪ ካብተን ብርክት ዝበላ ናይ ቤተ መንግስቲ ዕቁባቱ ብጣዕሚ ዝተፈለየ ምንባሩ ይገልጹ። 1621 ኣቆጻጽሪ ኣውሮፓውያን ናይ ሻጃሃን ኣቦ መበል 4ይ ንጉሰ ነገስት ስርወ ንግስና ምጓል ብጽኑዕ ሓሚሞም ካብ ሞት እውን የምለጡን። ድሕሪ ሕልፈት እቶም ንጉሰ ነገስት ስልጣን ኣቦኣቶም ንምውራስ ኣብ ዝተገበረ 7 ዓመታት ዝወድአ ሻጥራት ዝተመልኦ ንሕንሕ ብዝተረኸበ ዕድል ተነሓናሕቲ ብምውጋድ 1628 ኣቆጻጽሪ ኣውሮፓውያን ኣብ ሰሜናዊት ህንዲ ትርከብ ርእሰ ከተማ ሙጓላውያን ኣግራ ቀዲሞም ኣቦኡ ዘበርከትሉ መዓርግ ሻጃሃን ተጎናጺፉ ናይ ንጉሰ ነገስትነት ዘውዱ ደፊኡ። ሻጃሃን ካብ ጅግንነት ቅድመ ግንባር ብተወሳኺ ብጥበብ ስልተ መራርሑ እውን ምስጉን ንጉስ ኮነ። ሰፊሕ ግዝኣቱ ኣብ ትሕቲ ፍጽማዊ ምሕደርኡ ናብ ብልጽግና ክግስግስ ጀሚሩ። ሙጓላውያን ብጣዕሚ ሃፋትም ነገስታት እዮም። ህንዲ ንደገ ብትገብሮም ሰደዳት ንግዲ ከም ወርቂ፣ ክባራት እማን፣ ቅመማትን ኣልባሳትን ኣትረፍቲ ኮይኖም ቀጺሎም። ኣብ ርእሰ ከተማ ኣግራ ዝርከብ ቀይሕ ምሽግ ኣብ ዝተሰመየ ቤተ መንግስቲ ሻጃሃንን ብሓፈሻት ንጉሳዊ ቤተሰብ ዘሓንቀቐ ክባር ህይወት ይመርሕ። ድሕሪ ዝተወሰኑ ናይ ንግስንኡ ዓመታት ግና ኣብ ሓደ ርሕቕ ዝበሉ ናይ ሙጓል ግዝኣታት ዓመፅን ረብሻን ክለዓሉ ጀሚሮም። እቲ ዓመፅ ንምቁፅጻር እውን እቲ ንጉሰ ነገስት ገዚፍ ሰራዊት ብምምራሕ እንትንቀሳቐስ እታ ኣብ ደስታን ሓዘንን ኣብ ሕልፍኝን ቅድመ ግንባርን ካብ ጎኑ ዘይትፍለ ናይ ቤተ መንግስቲ ዕንቂ ሙምታዝ መሃል ሓቢራቶ ዘሚታ። ኣብዚ 2 ዓመታት ዝዘለቐ ወፍሪ ብፍላይ ዴካን ካብ ዝተባሃለ ግዝኣት ብተደጋጋሚ ንዝለዓሉ ዓመፃት ክዕግስ እንትዘምት እታ ናይቲ ንጉሰ ነገስት መበል 19 ውላድ ዝፀወረት በዓልቲ ቤቱ ሙምታዝ መሃል እውን ካብ ጎነይ ተፈለይትን። ሻጃሃን ኣብዚ ሓዲኡ ወዲኡ ኢሉ ከይዕረፈ ኣብ ካሊእ ዓመፃት ምጥፋእ ዝተጸመደሉ እዋን ነይሩ። ፈጺሙ ክጻወሩ ዘይኽእል ሓዘን ዘጋጠሞ ሙምታዝ መሃል ኣብ ወፍሪ ኣብ ወታደራዊ ካምፕታት እቲ ህፃን ድሕሪ ምግልጋላ ድሕሪ ወሊድ ብዝሰዓበ ሕማም ምኽንያት ህይወት እታ ሻጃሃን ናይ ቤተ መንግስቲ ዕንቁ ክብል ዝጽዋዕ ከም ብሌኑ ዝስሳዓላ ናይ ህፃንነት ፍቕሩ ፍትውቲ በዓልቲ እንድኡን ኩለ መዳይ መኻሪቱን ሙምታዝ መሃል ሕልፈት ዝተረደ ሓለፋ እቶም ተደራረብቲ ወራራት ሕልፈት ሙምታዝ ናይቲ ንጉሰ ነገስት ቀስሚ ሰይርዎ ን8 መዓልትታት እኽሊ ዝበሃል ከይቀመሰ ካብ ሰው ተፈልዩ ሓዘኑ ይወፀሉን። ሰነ 17,631 ኣቆጻጽሪ ኣውሮፓውያን ኣስካሬን እታ ፍትውቲ ንግስቲ ብግዝያውነት ቡርሃንፑር ኣብ ዝተባሃለ ካምፕ ተቐቢሩ። ሻጃሃን ድሕሪ ሙምታዝ መሃል ዘይድፈር ናይ ንእስነት ግርምኡ ተቐንጢጡ ብስይበት ተወሪሩ ብሓደ ግዜ ሽማግለ ክሳዕ ዝመስል ብሓዘን ነብሱ ደርቢኡ ቅሳነት ርሒቕዎ እንትነብር ደበሲ ዝኩሉ ሓዘኑ ክኾኖ ዘለኣለማዊ ፍቕሩ ዘንጸባርቕ ዘመን ተሳጋሪ ሓወልቲ መዘከርታ እታ ፍትውቲ ንግስቱ ዝኸውን ውቁብ ህንፃ ፍቕሪ ዘለኣለማዊ መዕረፊኣ ክኾነ ብምሕሳብ ክሃንጽ ተበጊሱ። ካብ ሩባ ያሙና ንኣንፈት የማን ኣብ ናይ ሙጓላውያን ኣታኽልቲ ስፍራ ኣግራ ኣብ ልዕሊ 17 ሄክታር ዝዓረፈ ጥበብ ስነ ህንፃ ህንዱን እስልምና ነጣሚሩ ብብዙሓት ካብ ዝተፈላለየ ጫፋት እታ ግዝኣት ብኣዋጅ ዝተኣኻኸቡ ሰብ ጥበብ ምህንድስናን ንልዕሊ 10 ዓመታት ፀንቂቑ ዝተሃነፀ ተምሳሌት ዘመን ተሳጋሪ ፍቕሪ ታጅ መሃል። ታጅ መሃል ድሕሪ 6 ኣዋርሕ ሕልፈት ሙምታዝ 1632 ዝፈለመ ኮይኑ ንቐጸልቲ ልዕሊ 12 ዓመታት ቀጺሉ ክሳብ 1648 ኣቆጻጽሪ ኣውሮፓውያን ዝተሳለጠ ዋና ዲዛይን ብውሪ ኣርክቴክቸር ኡስታዝ ኣሕመድ ላሁሪ ዝተቐየሰ ምዃኑ ይሕበር። ታጅ መሃል
ልዕሊ 73 ሜትር ቁመት ዝወነነ ብፃዕዳ እምነበረድን ካብ ዝተፈላለያ ሃገራት እስያ ዝተኣከበ ክባራት እማንን ማዕድናትን ዝተለበጠ ኮይኑ ዙርያ መለሽ ብ4 ነዋሕቲ ዓምድታት ተዓጂቡ 40 ሜትር ዝግመት ዘውዲ ንጉስ መሲሉ ዝተቐመጠ ገዚፍ ጉልላት ዝልለ ወናኒ ሰፊሕ መረባን ኣብ 4ቲኡ ኣንፈታት ሰፊሕ መዕረፈ ጋይሽን መሳጊድን ዝሓዘ መእተዊ ደገ በሪ ዝወነነ እኑን ህንፃ እዩ። ሻጅሃን ነዚ ተመኒቱ ተኣኒኑ ዝህነፆ መዘከርታ ናይ ቁልዕነት ፍቅሪ ዝኾነ ውቁብ ህንፃ ኣብ ሩባ ያሙና ንኽዓርፍ ዝገበረሉ ምክንያት ብዙሕ እኳ ዝግለጽ ተኾነ። ሩባ ያሙና ነቲ ህንዳውያን ዝተቐደሰ ሩባ ዝብልዎ ሩባ ያንግሽ ገባሪ ሩባ ብምዃኑ ነብሲ እታ ፍትውቲ ንግስቱ ኣብ ዝተቐደሰ ቦታ ንምዕራፍ ክብል ምዃኑ ይግለጽ። ምጓላውያን ውቁባት መቓብራትን ህንፃታትን ብምህናፀ ይሕምዩታን እንተኾነ ካብዞም ኩሎም ህንፃታት ብፍጹም ፀብለልታ ጽባቐ ታጅ መሃል ዝወዳደር የለን። ካብ ኩሎም ህንፃታት ዝተፈለየ ልምድን ቅድታትን ተወኪሱ ተጠበብቲ ስነ ህንፃት ዘመን ካብ ፀረብቲ እማን ክሳዕ ሰራሕቲ ጉልላት ካብ ኣርክቴክቸራት ክሳዕ ሃነፅትን መዓልታዊ ሰራሕተኛታትን ዘሳተፈ ካብ ሰብ ሞያ ሓሊፉ ልዕሊ 1,000 ሓራምስ እምነበረድን ካልኦት ግብኣታት እቲ ህንፃን ብምምልላስ ዝተሳተፍሉ ካዝና እቶም ሃፋትን ምጓላውያን ስርወ ንግስና ሰንሰን ኣቢሉ ተምሳሌት ዘይትመን ዋጋ ዘመን ተሳጋሪ ፍቕሪ ኮይኑ ደው ዝበለ ኣዝዩ ክባር ህንፃ ታጅ መሃል። ህንፀት ታጅ መሃል ንሻጅሃን ብዝተወሰነ ልቡ ዝመልኣሉ ስራሕ እኳ ተነበረ ገንዘባዊ ዓቕሚ ዝፋኑ ዘመናመነ ህንፃ ኮይኑ ይሓሊፉ እቲ ዘይድፈር ግዝኣቱ ቀስ ብቐስ እናተመናመነ ክመፅእ ዝገበሮ እውን ሙሉእ ወፃኢ እቲ ህንፃ ካብ ቆፎ እቶም ንጉሳውያን ተሳጊሩ ጅባ ህዝቢ እውን ጎሽጊሹ ስለ ዘህለቐ ዓመፅ ክለዓል እውን ምክንያት ኮይኑ ሻጅሃን እውን ዓለሙ ካብ ዘፀልመተሉ ክስተት ሕልፈት ሙምታዝ መሃል ብተወሳኺ እዚ ህንፃ ምክንያት ውድቀቱ ክኸውን በቂዑ። ድሕሪ ምዝዛም እቲ ህንፀት ኣብቲ ህንፀት ንዝተሳተፉ ጠበብቲ ካልእ ንዑ ዝመስል ንኸይሰርሑ ታጅ መሃል ተምሳሌት እቲ ወደር ዘይብሉ ፍቕሩ ወደር ዘይብሉ ህንፃ ኮይኑ ክቕፅል ኣእዳው እቶም ሰብ ሞያ ንክቑረፅ በቲ ንጉሰ ነገስት ከም ዝተኣዘዘ እውን ብኣፈ ታሪክ ዝዝንተው ታሪኻት የመላኽቱ። ሻጅሃን ሙምታዝ ኣብ ዝዓረፈትሉ ዓመታዊ ናይ ተስካር ዕለት ኣብቲ ንመዘከርትኣ ብኽባር ዋጋ ዝሃነፀላ ድሓር እውን ብቐዋምነት ስጋኣ ዘዕረፈሉ ቦታ እናተረኸበ ይዝክር የኽብርን። ድሕሪ ህንፀት ታጅ መሃል ካዝንኡን ፖለቲክኡን ህውተታ ዝኣተዎ ናይ ሻጅሃን መሪሕነት ብምድኻሙ ነዚ ዝተበለፀ ናይ ባዕሉ መበል 4ይ ውላድ ኣራን ግዜ ብ1658 ኣቆፃፅራ ኣውሮፓውያን ኣብ ልዕሊ ኣቦኡ ዕልዋ ብምግባር ንሻጅሃን ኣብ ቀይሕ ፎርት ኣሲርዎ። ሻጅሃን ኣብቲ እስር ቤት ምፅዋር ዝተሰኣኖ ነገር ንሩባያውን ብጀልባ ኣቋሪፁ ታጅ መሃል ወሪዱ ንሙምታዝ ክህውፅ ዘይምኽኣሉ ጥራሕ እዩ ነይሩ። ብዓይኒ ማዕዶ ብክንራኸብ ኢና ተስፋ ናብቲ ዘህነፆ ልሉይ ውቁብ ህንፃ ፍቕሪ እናጠመተ መዓልትታትን ትቖፅር 1666 ኣቆፃፅራ ኣውሮፓዊን ኣብ መበል 74 ዓመቱ ኣብ ጎኒ እታ ፍትውቲ ንግስቲ ሙምታዝ መሃል ዓሪፉ ኮይኑ ተፈጺሙ። ክቡራትን ክቡራንን ተኸታተልቲ ሕርያና ተረኽ ክሳዕ መፈፀምታ ተረኽና ሓቢርኩምና ስለ ዝፀናሕኹም ኣዝና ኢና ነመስግን። ሼር፣ ላይክ፣ ሳብስክራይብ ብምግባር ቤተሰብ ሕርያና ሁኑ። ብሩኽ ቅንያት ተመኒና ኣለኹ።